ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ትማሊ ኣብ መወሸቢ ማእከላት ዞባ ደቡብ ብዝተገብረ ናይ ላቦራቶሪ መርመራ 17 ዜጋታት ብኮሮና ቫይረስ ተታሒዞም ጸኒሖም። ኣብ ንኡስ ዞባ ሽዕብ ኩብኩብታ ኣንበጣ ንምጥፋእ ውሁድ ስራሕ ይካየድ ከም ዘሎ ተሓቢሩ። ኣብ ንኡስ ዞባ ሰንዓፈ ንሓረስቶት ጭቓዊት ተዓዲሉ። ኣብ ኣይቨሪ ኮስት ምስ ፕረዚደንታዊ ምርጫ ብዝተኣሰር ጸጥታዊ ወጥሪ ሰፊኑ ከም ዘሎ ተገሊጹ። ኣብ ምብራቓዊ ዲሞክራሲያዊት ሪፓብሊክ ኮንጎ ብዝተኻየደ መጥቃዕቲ ብውሕዱ 21 ሰላማውያን ሰባት ተቐቲሎም ተባሂሉ። ዜና ብዝርዝር። ኣብ ዞባ ደቡብ ኣብ ዝርከብ መወሸቢ ማእከላት ትማሊ 2 ሕዳር ብዝተገብረ ናይ ላቦራቶሪ መርመራ 17 ዜጋታት ብኮሮና ቫይረስ ምልካፎም ተረጋጊጹ። እዞም ኣብ ዝሓለፈ ቀረባ ሳምንታት ብፍኑው ካብ ኢትዮጵያ ዝተመልሱ ዜጋታት 14 ኣብ መወሸቢ ማእከል ሰርሓ፣ ክልተ ኣብ መወሸቢ ማእከል እንዳ ጊዮርጊስ፣ ሓንቲ ድማ ኣብ መወሸቢ ማእከል ጸሮና ተዓቒቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ዞባ ደቡብ ተዓቒቦም ሕክምናዊ ክንክን ክግበረሎም ዝጸንሑ 14 ዜጋታት ሓውዮም ነናብ ቤቶም ተፋንዮም ኣለዉ። በዚ መሰረት፣ ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 480 በጺሑ ኣሎ። 426 ካብዚኣቶም ድማ ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ዝተፋነዉ ክኾኑ እንከለዉ፣ 54 ድማ ገና ኣብ ሆስፒታላት ተዓቒቦም ይርከቡ። ኣብ ንኡስ ዞባ ሽዕብ ዝተራእየ ኩብኩብታ ኣንበጣ ምድረ በዳ ንምጥፋእ፣ ሚኒስትሪ ሕርሻ ምስ ምምሕዳር ንኡስ ዞባን ምምሕዳራት ከባብን ከምኡውን ምስ ሓረስቶት ተወሃሂዱ ይነጥፍ ኣሎ። ኣብ ምምሕዳር እቲ ንኡስ ዞባ ሓላፊ ቁጠባዊ ልምዓት ኣቶ ሙሳ ኢብራሂም ንኤሪና ኣብ ዝሃቦ ሓበሬታ፣ እቲ ኣብቲ ከባቢ ዝተጸፍየ ኩብኩብታ ኣንበጣ ምድረ በዳ ናብ ካልእ ከባቢታት ሰጊሩ ጉድኣት ከየውርድ መድሃኒት ብምንጻግ ንምጥፍኡ ይስራሕ ኣሎ። ዘለዎም ዓቕምታት ኣወሃሂዶም ነቲ ባልዕ ንምቁጽጻር ብትግሃት ይነጥፉ ከም ዘለዉ ዝሓበሩ እቶም ሓረስቶት፣ ኣቐዲሙ ዝተዋህበ ስልጠናን ዝተገብረ ቅድመ ምድላዋትን ኣብቲ ናይ መኸተ ዕማም ኣስተዋጽኦ ይገብር ከም ዘሎ ብተወሳኺ ገሊጾም። ካብ ኢትዮጵያ ናብ ዞባ ደቡብ ብቐጻሊ ዝሰግር ዘሎ ዕስለ ኣንበጣ ንምቁጽጻር ብምውሃድ ሓይልታት ምክልኻል፣ ሞያውያን ሕርሻ፣ ህዝብን ምምሕዳራትን ናይ ምጥፋእ ዘመተ ይካየድ ከም ዘሎ ዝፍለጥ እዩ። ጨንፈር ሚኒስትሪ ሕርሻ ዞባ ደቡብ ኣብ ዝተፈላለያ ምምሕዳራት ከባቢ ንኡስ ዞባ ሰንዓፈ ኣስታት 20,000 ናይ ሓደ ወርሒ ዕድመ ዘለወን ጨቓዊት ብርትዓዊ ዋጋ ንሓረስቶት ዓዲሉ። ክኢላ ምርባሕ ደርሁ ኣብቲ ንኡስ ዞባ ወይዘሪት ስዒዳ ሳልሕ ንኤሪና ኣብ ዝሃበቶ ሓበሬታ፣ እቲ መደብ ኣካል ናይቲ ሓረስቶት ንኡስ ዝተዋሃደ ሕርሻዊ ንጥፈታት ብምክያድ ምንጪ ቁጠባዊ እቶቶም ንምውሓስ ምዃኑ ጠቒሳ፣ ነተን ንሓንቲ ብሕሳብ 15 ናቕፋ ዝተዋህበኦም ጨቓዊት ብግቡእ ክከናኸንወን ከም ዝግባእ ኣዘኻኺራ። ሓረስቶት ብወገኖም ምኽሪ ሞያውያን ብምትግባር ዘድሊ ክንክን ንምግባር ከም ዝሰርሑ ገሊጾም ኣለዉ። እዚ ዓመት እዚ ከይተዛዘመ ኣብተን ዝተረፋ ምምሕዳራት ከባቢ ልዕሊ 25,000 ጨቓዊት ንምዕዳል መደብ ከም ዘሎ ካብ ቤት ጽሕፈት ሕርሻ እቲ ንኡስ ዞባ ዝተረኽበ ሓበሬታ ኣነጺሩ። ኣብ ኣይቨሪ ኮስት ምስ ፕረዚደንታዊ ምርጫ ብዝተኣሰር ተፈጢሩ ዘሎ ጸጥታዊ ወጥሪ ስክፍታ ፈጢሩ ከም ዘሎ ተሓቢሩ። እዚ ዝተገልጸ ወግዓዊ ውጽኢት ምርጫ ናይቲ ብ31 ጥቅምቲ ዝተኻየደ ፕረዚደንታዊ ምርጫ ምሉእ ብምሉእ ከይተኣወጀ እንከሎ፣ ፕረዚደንት ኦላሳን ዋታራ መሪሕነት ሒዙ ከም ዘሎ ኣብ ዝግለጸሉ ዘሎ እዋን፣ መራሕቲ ተቓወምቲ ሰልፍታት ደገፍቶም ኣብ ጎደናታት ወጺኦም ተቓውሞኦም ከስምዑ ብምጽውዖም እዩ። ብመሰረት ኣፈናዊ ጸብጸባት፣ ፕረዚደንት ኦላሳን ዋታራ ድሮ ውጽኢቱ ኣብ ዝተረጋገጸ 20 ዞባታት ብዓብላሊ ድምጺ ክዕወት እንከሎ፣ ናይ ዝተረፈ 86 ዞባታት ውጽኢት ድማ ኣብ ዝመጽእ መዓልታት ክግለጽ ምዃኑ ተሓቢሩ ኣሎ። ቅድሚ እቲ ምርጫ ብዝተለዓዓለ ህዝባዊ ተቓውሞን ኣብ መንጎ ደገፍቲ ተቓወምቲ ሰልፍታትን ሓይልታት ጸጥታን ብዝተወልዐ ግጭትን ብውሕዱ 35 ሰባት ከም ዝተቐትሉን ሓያሎ ካልኦት ከም ዝቖሰሉን ዝጠቐሱ ጸብጸባት፣ መንግስቲ ኣይቨሪኮስት ነቲ ናዕቢ ንምህዳእን ጸጥታ ንምሕላውን ሰራዊት ኣዋፊሩ ከም ዘሎ ተሓቢሩ። ብመሰረት ማዕከናት ዜና እታ ሃገር፣ ንህይወቶም ዝሰግኡ ኣሽሓት ነበርቲ ዓበይቲ ከተማታት ኣይቨሪኮስት ናብ ገጠራት ክሃድሙ ይረኣዩ ከም ዘለዉ ብተወሳኺ ንምፍላጥ ተኻኢሉ ኣሎ። ኣብ 2010 ምስ ፕሬዚደንታዊ ምርጫ ብዝተኣሰር ኣብ ኣይቨሪኮስት ብዝተወልዐ ግጭት ብውሕዱ 3000 ሰባት ከም ዝተቐትሉ ዝዝከር እዩ። ኣብዚ ሳልስቲ እዚ ዕጡቓት ጉጅለታት ኣብ ምብራቓዊ ዲሞክራሲያዊት ሪፓብሊክ ኮንጎ ብዝፈጸምዎ መጥቃዕቲ መብዛሕተን ደቂ ኣንስትዮ ምዃነን ዝተገልጻ ብውሕዱ 21 ሰላማውያን ሰባት ከም ዝተቐትሉ ንሰብ መዚ ጸጥታ ብምጥቃስ ማዕከናት ዜና ሓቢረን። እቲ መጥቃዕቲ ሕብረት ዲሞክራሲያውያን ሓይልታት ማለት ADF ተባሂሉ ብዝጽዋዕ ተቓዋሚ ሓይሊ ከም ዝተፈጸመ እዮም ሰብ መዚ ኮንጎ ኪንሻሳ ዝገልጹ። እቲ ዕጡቕ ጉጅለ ሓያሎ ነበርቲ ናይተን ዓድታት ጨውዮም ከም ዝወሰዱ ዝሓበሩ እቶም ሰብ መዚ፣ መንበሪ ኣባይቲ፣ ማእከላት ጥዕናን ቤተ መቕደስን ከም ዝራሰዩ ኣፍሊጦም። ሰራዊት ዲሞክራሲያዊት ሪፓብሊክ ኮንጎ ካብ ምጅማር 2019 ኣንጻር እቲ ዕጡቕ ሓይሊ ወተሃደራዊ ወፍሪ የካይድ ከም ዘሎ ዝሓበሩ ጸብጸባት፣ እቲ ጉጅለ ሕንሕኒ ናይቲ ዝወርድ ዘሎ ስዕረት ኣብ ሰላማውያን ሰባት የውርዶ ከም ዘሎ ኣረዲኦም። እቲ ዕጡቕ ጉጅለ ብመብዛሕትኦም ትሕቲ ዕድመ ምዃኖም ዝግለጹ ኣሽሓት ነበርቲ ምብራቓዊ ዲሞክራሲያዊት ሪፓብሊክ ኮንጎ ጨውዩ ብምውሳድ ብሓይሊ የዕስክር ከም ዘሎ ተሓቢሩ። ትማሊ ብነፍሰ ቅትለታዊ መጥቃዕቲ ቦምብ ተሰንዩ ኣብ ከተማ ካቡል ኣብ ዝርከብ ዩኒቨርሲቲ ብዝተኻየደ ሽበራዊ መጥቃዕቲ ፈኲስ ብረት መብዛሕትኦም ተምሃሮ ምዃኖም ዝተገልጹ 19 ሰላማውያን ሰባት ከም ዝተቐትሉ ሰብ መዚ ኣፍጋኒስታን ገሊጾም። በዚ ብሰለስተ ዕጡቓት ከም ዝተፈጸመ ዝተሓበረ መጥቃዕትን ኣብ መንጎ እቶም ዕጡቓትን ሓይልታት ጸጥታን ንሰዓታት ዝቐጸለ ምልውዋጥ ተኹስን 22 ሰባት ከም ዝቖሰሉ ተገሊጹ ኣሎ። ሓያሎ ካብቶም ቁሱላት ህሱያት ብምዃኖም ቁጽሪ ግዳያት ክዛይድ ከም ዝኽእል ሰብ መዚ ጥዕና ኣፍጋኒስታን ኣሚቶም። ኣፈኛ ሚኒስትሪ ጉዳያት ወጻኢ ኣፍጋኒስታን ኣብ ዝሃቦ መግለጺ፣ ሓደ ካብቶም ዕጡቓት ኣብ ኣፍ ደገ እቲ ዩኒቨርሲቲ ኣብ ነፍሱ ዝተጠምጠመ ተፈንጀርቲ ብምብራዕ ነፍሰ ቅትለት ክፍጽም እንከሎ፣ እቶም ክልተ ድማ ምስ ሓይልታት ጸጥታ ብዝተኻየደ ምልውዋጥ ተኹሲ ከም ዝተቐትሉ ተሓቢሩ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል የለን። እንተኾነ ግን፣ ሰብ መዚ ጸጥታ ኣፍጋኒስታን ብጉጅለ ጣሊባን ወይ ድማ ሽበራዊ ጉጅለ ዳዕሽ ዝተፈጸመ ክኸውን ከም ዝኽእል ኣሚቶም ኣለዉ። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ትማሊ ኣብ መወሸቢ ማእከላት ዞባ ደቡብ ብዝተገብረ ናይ ላቦራቶሪ መርመራ 17 ዜጋታት ብኮሮና ቫይረስ ተታሒዞም ጸኒሖም። ኣብ ንኡስ ዞባ ሽዕብ ኩብኩብታ ኣንበጣ ንምጥፋእ ውሁድ ስራሕ ይካየድ ኣሎ። ኣብ ኣይቨሪ ኮስት ምስ ፕሬዚደንታዊ ምርጫ ብዝተኣሰር ጸጥታዊ ወትሪ ሰፊኑ ከም ዘሎ ተሓቢሩ። ኣብ ምብራቓዊ ዲሞክራሲያዊት ሪፓብሊክ ኮንጎ ብዝተኻየደ መጥቃዕቲ ብውሕዱ 21 ሰላማዊ ሰባት ተቐቲሎም። ዜና በዚ ይፍጸም። እዚ ድምጺ ሓፋሽ ኤርትራ እዩ።